ሚካል። ብኮኾብ ተኸስተ። ሚካል። ዕዙዝ ሰላምታና ነቕርበልኩም። ኣብ ዝተፈላለየ ከባቢታት ዓለም ብምዃን ንመደባት ሲነማ ሰመረ ብመንገዲ ማሕበራዊ መራኸቢታት ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልትና ከመይ ኣለኹም? መበል 18 ክፋል ተኸታታሊት ልቢ ወለድ ዛንታ ሚካል ሒዝና መጺና ኣለና። ንመዘኻኸሪ ክኾነና ኣብ ዝሓለፈ ክፋል ተመስገን ናይ እስር ቤት ህይወት ኣሃዱ ኢሉ ከም ዝፈለሞ፣ ኣብዚ ግዜ እዚ ድማ ኣዲኡ ኣደ ብርሀትን ቻንቹን ስልጣንያ ከም ዝሰደዳሉ፣ ካፒተን መሓሪ ድማ ናብ ኣባሻውል ከም ዝኸደን ኣብኡ ጨጎራ ዝበሃል ሰብ ከም ዝተላለየን ሓጺር ሓበሬታ ብዛዕባ ቴድሮስ ካብ ጨጎራ ከም ዝተቐበለ፣ ድሕሪ እዚ ነታ በዓልቲ ስዋ ጸዊዑ ቴድሮስ ኣብ ዝመጸሉ ቴሌፎን ክድውለሉ ሓቢርዋ ከም ዝኸደ፣ ቴድሮስ ድማ ነታ ጓል ጽባሕ ናብ ኣስመራ ምስኣ ክኸይድ ከም ዝኾነ ከም ዝሓበራ፣ ያፌት ድማ ንቻንቹ ካብ ሻዱሻይ መደበር ፖሊስ ንገዛ እንዳወሰዳ ከሎ ሎም ምሸት ድራር ክጋብዘኪ ስለ ዝኾንኩ ክዳን ክቐይር ክጽንሐኒ ከም ዝበላን ብዛዕባ ሚካልን ተመስገንን ድማ ከም ዝሓተታ፣ ኣብ መወዳእታ ድማ ተመስገን ነዲኡ ሒዝዋ ናብ ሻዱሻይ መደበር ፖሊስ ከም ዝኸደን ኣብዚ ግዜ እዚ ድማ እታ ቻንቹ ናይ ኣእምሮ ጸገም ኣለዋ ዘመደያ ዝበለቶ ኣብ ኩርናዕ ኩርሚላ ከም ዝጸናሓቶን በዚ ድማ ናይ ኣእምሮ ጸገም ኣለዋ ኢሉ ከም ዝኣመነ፣ ብድሕሪ እዚ ነዲኡ ሒዝዋ ናብ ማይ ተመናይ ገጹ ከም ዝተመርቀፈ ኢና ተኸታቲልና ነርና። መበል 18 ክፋል ተኸታታሊት ልቢ ወለድ ዛንታ ሚካል ትስዕብ። ቤት ማእሰርቲ ማለት መእረሚ ቦታ ማለት እዩ። ብዝፈጸምካዮ በደል ግቡእ መቕጻዕትኻ ትወስደሉ እዩ። ገበናት ይፈላለዩ እዮም። ገለ ብባእሲ፣ ገለ ብስርቂ፣ ገለ ብቕትለት። ቤት ማእሰርቲ ናይ ህይወት ዓብዪ ዩኒቨርሲቲ እዩ። ተመስገን ኣብታ ንሱ ዘለዋ ካሜራ ቁጽሪ 2 ካብ ዘለዉ 10 እሱራት ነቲ ኣብ ጥቕኡ ዝድቅስ ሰብ እዩ መጀመርያ ተላልይዎም። ድሮ ነቲ ህይወት ተቐቢልዎ እዩ። ምቕባል ዝበሃል ተዘይብሉ ሓደ ሰብ ናይ ምንባር ህይወቱ ብጭንቀት ዝተኸበ ኣሻኻይ ትኾኖም። ካብታ መጀመርያ ለይቲ ዝሓደረላ ጥቓ ናይ ሽንቲ ቀዳድ ጀሪካን ቀይሩ እዩ። ኣብኡ ሽጋራ ዝውላዕ እልቢ ይብሉን። እቲ ኣብ ጎኒ ተመስገን ዝድቅስ ሰብ ኩነታት ማእሰርቲ ኣፍልጦ ዘለዎ እዩ ዝመስል። የሱፍ ዝበሃል ቀጢን መንእሰይ እዩ። ቅርጺ ኣካላቱ ዝተሰብረት ሻምብቆ እዩ ዝመስል። ገጹ ተዓዚብካ ዓጸቦ ዘለዎ ኮይኑ ይስምዓካ። ንተመስገን ንኹሎም እቶም እሱራት ሓደ ብሓደ ከላልዮ ጀመረ። እዚ ንዕኡ ዓብ ዕማም እዩ። የሱፍ ኣስማት እሱራት ጥራይ እዩ ነጊርዎ። የሱፍ ካብቶም ክዛረቡ ስለ ዘለዎም ዝዛረቡ ዓይነት ሰባት እዩ። መልሓሱ ኣይትዕርፍን እያ። ተመስገን ብየሱፍ ዘላለዮ መሰረት ብዓይኑ እናተዓዘበ ብካቦ ናይታ ካሜራ ጀመረ። ቢንያም ኣብ ጎኑ ዝድቅስ፣ ተወልደ ብተርታ እዩ ዝኸይድ ነይሩ። ኣብርሃለይ፣ መስፍን፣ መሓመድ፣ ነጋሲ፣ ሰለሙን፣ ዋስዕ፣ ሓጎስ፣ የሱፍ እናበለ ኣብ ነብሱ በጺሑ ደው በለ። ካብ ኩሎም ኣቓልብኡ ዝሰሓበ እንተ ነይሩ ካቦ ናይታ ካሜራ እዩ። ወጊሑ ክሳብ ዝዓርብ መጽሓፍ ከንብብ ጥራይ እዩ ዝዕዘቦ። ኣብ ጎኑ ዘሎ የሱፍ ምስጢር መእሰሪ ናይ ተመስገን ክፈልጥ ተሃንጥዩ ነበረ። ከምኡ እዩ ደስ ዝብሎ። ደሓር ኣቃሚሙ ንኻልእ ሰብ ከዕልለሉ ስለ ዝደሊ እዩ ክቱር ድሌቱ። ቅድሚ ሰብ ንሱ ክሰምዖ ዝጓየ። ተመስገን ንኹሎም ኣይፈልጦምን እዩ። ሓደ ግን ኣበይ ምዃኑ ደኣ እዩ ዘይዘከሮ እምበር ወቓሕ ወቓሕ ኢልዎ ነበረ። ግን ክዝክር ኣይከኣለን። ዮሱፍ ኣብ መንጎ ሓሳቡ ኣትዩ ኮለፎም። ክገርመካ ናተይ ፍሉይ ነገር እዩ። ዘፍቅራ ተፍቅረኒ ኣላትኒ። ስድራ ቤታ ምስ ሓደ ካብ ወጻኢ ዝመጸ ሰብ ከመርዕዋ ምስ ደለዩ ብናይ ክልቴና ስምምዕ ጥንሲ ሒዛ። ኣነ ካብኣ ንኸይፍለ ንሳ እውን ካባይ ንኸይትፍለ ድማ እዩ ሓሳብና። በዚ ዝተቖጥዑ ስድራኣ ግን ከሲሶምኒ። የሕዝነካ እዩ ኢሉ ሽጋራ ወልዐ። ተመስገን ግርም ኢልዎ ፈሲሱ ተረፈ። ህይወት ቤት ማእሰርቲ ተመክሮ እንተዘይብልካ ብጣዕሚ ከቢድ እዩ። ግዜ ኣብ ቤት ማእሰርቲ ኣዝዩ ነዊሕ እዩ። ንዕኡ ክትቀትል ድማ ብዕላል ታሪኽ ምልውዋጥ፣ ገበናትካ ምፍታሽ፣ ታሪኽ ናይ ካልኦት ሰባት ወይ ገበን ናይ ካልኦት ሰባት ሰሚዕካ ምስ ናትካ ብምዝማድ ልቢ ወለዳት መጻሕፍቲ ምዝንታው፣ ዳማ ምጽዋት፣ ካልእን ዝኣመሰሉ እዮም ንግዜ መሕለፊ ትጥቀመሎም። የሱፍ ዕላል ቀጸለ። "እቲ ትሪኦ ኣለኻ?" በሎ። "ንመን ኢኻ?" ተመስገን ብምግራም ሓተተ። "ሕጂ ኸ እንታይ እዩ ከስምዓኒ?" እናበለ ብውሽጡ። "እቲ ካቦ ዝበልኩኻ ቢንያም።" ተመስገን ናይዎ ምልክት ርእሱ ነቕነቐሉ። የሱፍ ንኽጥዕመሉ ኣጣጢሑ ኮፍ ኢሉ ዕላሉ ቀጸለ። "ካብ ዝእሰር ሓደ ዓመት ገይሩ ኣሎ። ተምሃራይ ሳልሳይ ዓመት ዩኒቨርሲቲ ኣስመራ እዩ። ካብቶም ሓያላት ዝበሃል እዩ። ግና እዚ ፍቕሪ ዝብልዎ ህያብ ናይ ተፈጥሮ ክንሱ ንወዲ ሰብ ልቡ እናኣሰረ ኣደዳ ስቓይን መከራን ዝገብሮ ዘሎ ንቢንያም እውን ልቡ ስዒርዎ እዩ" ኢሉ ሽጋራ ንኽውልዕ ዕላሉ ደው ኣበሎ። ተመስገን ኣብ ተመስጦ ጥሒሉ ነበረ። የሱፍ ዕላሉ ቀጸለ። ቢንያም ግን ብፍቕሪ ተረቲዑ ስለ ዝነበረ ሓደ መዓልቲ ደልየኪ ኣለኹ ኢሉ ናብ ሓደ ፂምፂም ዝበለ ስፍራ ወሲዱ ብሓይሊ ድንግልና ወሲድዎ። ጓል ንስድራኣ ምስ ነገረት ኣብ ክሲ ተባፂሖም ዓመትን መንፈቕን ተፈሪዱ። ካብ ኩሉ ዝገርመካ ግን ናይ ፍቕሪ ነገር ኣብዚ ግዜ እዚ እቲ ፍቕሪ ዝበሃል ናብኣ ተገምጢልዋ። መዓልታዊ እያ ናብዚ ትመጽእ። መጽሓፍትን ካልእ ዘድልይዎ ነገራትን ንሳ እያ ተምጻሉ ኢሉ ዮሱፍ ሽጋርኡ ስሒቡ ኡፍ ክብል ጀመረ። ኣብ ዓሚቕ ሓሳብ ተመሲጡ ዝነበረ ተመስገን ማዕጾ ገልጠምጠም ክብል ምስ ሰምዐ ስንብድ በለ። ማዕጾ ናይ ቤት ማእሰርቲ ተተኸፊቱ ልቢ ነብሲ ወከፍ እሱር ጠልጠል እያ ትብል። ዋርድያ ቁሩብ ናብ ውሽጢ እትው ብምባል "ተመስገን ክፍሎም" ኢሉ ነታ ሳንጣ እናቐበሎ "ሚካልን ዳንኤልን እዮም ኣምፂኦምልካ" ኢልዎ ነቲ ማዕጾ ስሒቡ ገልጠምጠም ኣቢሉ ዓጸዎ። ሚካል ናብ ተመስገን ብዘይካሎም መዓልቲ ብዙሕ ግዜ ተመላሊሳ ኣላ። ተመስገን ናብ ትረሲዕዎ ዘይኮነ ብዕላል ዮሱፍ ዝኣክል ቁሩብ ርስዕ ዘበሎ ሓሳብ ቀንዲ ጉዳይ መእሰሪኡን ጉዳይ ኣፍቃሪቱ ምስ ዳንኤል ዓርኩ ንኽሓስብ ግዜ ይወሰደሉን። ከም እንደገና ማዕጾ ገልጠምጠም ኢሉ ተኸፍተ። ዋርድያ ብየማናይ ኢዱ ጸላም ሕብሪ ዘለዋ ናይ ፖሊስ በትሪ ሒዙ ኣትዩ ደው ድሕሪ ምባል "ተመስገን ክፍሎም" ኢሉ እንደገ ወፀ። ወፂኤ ዝብል ተስፋ ዝገበረ ተመስገን ናብ ምርመራ እዩ ከይዱ ናብ ካፒተን መሓሪ። እታ ግልጽትን ፈቃር ልቢ ዘለዋ ሚካል ተመስገን ካብ ዝእሰር ጀሚራ ክጥዕማ ኣይከኣለን። እቲ ብሩህ ገጻ ጸማልያ መሲሉ ነብሳ ኣዋዲቓ ኩሉ ህይወታ ኣጽሊእዋ ነበረ ጥራይ ዘይኮነ ኣእምሮኣ ተዘኒቡ ቀልባ ብጓሂ ተደፊኑ እዩ። ነዚ ዘስተውዓላ ዓባያ ጓል ወደን እንታይ ከም ዝኾነት ኣዝየን ተጨነቓ። ሚካል ኣብ መደቀሲኣ ጸኒሓ ነታ ስእሊ ናታን ናይ ተመስገንን ዝሓዘት ፍሬም ሒዛ ብኣንክሮ ትዕዘብ ነበረት። ነታ ስእሊ ሒዛ ናብ ሳሎን ከደት። ካብኡ ናብ ካንሸሎ ወጸት። ተመሊሳ ናብ መደቀሲኣ ኣተወት። ክዳውንታ እተን ምስ ዳንኤል ቆጸራ ኣብ ዝነበራ ግዜ ዝተኸደነተን ንሰነን ጌራ ዘላ ብርስሓት ደጊለን ነበራ። እቲ ኣብ ሳልስቲ ዝምሽጥ ዝነበረ ጸጉራ ወንጨርጨር ኢሉ ዱዕባሎ ኾነ። እታ ኣብ ኣሜሪካ ጸላም ዑንቂ እትበሃል ዝነበረት ሚካል ሎሚ ካልእ መሰለት። ጭንቀታ ካብ ደቂቕ ናብ ደቂቕ እናዓበየ እዩ ዝመጽእ ዘሎ። ተመስገን ብሰንካ ከም ዝተኣስረ ኣፍልጦ የብላን። ኣቦኣ ናብ ፖሊስ ከይዱ ክሲ ከም ዘቕረበ ኣፍልጦ የብላን። ንዓኣ ተመስገን ምእሳሩ ብምንታይ እዩ ንዝብል ሕቶ መልሲ ክትረኽበሉ ይከኣለትን። እቲ ካብኡ እትኽውሎ ዝነበረት ሎሚ ናብ ዕዳጋ ኣውፂኣቶ እያ። መፍትሒ ጭንቀታ ስለ ዝመሰላ ብኾኽ ጥራይ ተብሎ ነበረት። ዓባያ ሓሚማ ዘምጻኣቶ እምበር ኣቐድማ ኣቢላ ከምኡ ኣመል ከም ዝነበራ ኣይፈልጣን እየን። ጓል ወደን ንኸይትወፅእ ድማ ኣጥቢቐን ይሕልዋ ነበራ። ነዚ ተርእዮ ጓል ወደን ንኹሎም ቤተሰብ ድማ ርድኡን ኢለን መልእኽቲ ሰዲደን ነበራ። ሚካል ካንሸሎ ኸፊታ ወፀት። ናበያ ግን ኣይትፈልጥን እያ። ሽጋራ ወሊዓ ነበረት። ናብ ላዕሊ ገጻ እያ ትኸይድ ነይራ። እንተኾነ ብላዕሊ ዝመጽእ ዝነበረ ዳንኤል ስለ ዝረኸባ ሒዝዋ ተመልሰ። ካፒተን መሓር ድማ ብድሕሪኦም ኮይኑ ይከታተሎም ነበረ። ዕላምኡ ንዳንኤል ምክትታል እዩ። "ናበይ ደኣ ትኸዲ ኣለኺ?" በለ ዳንኤል ብውሽጡ እዚ ዘይበሃል ሓዘን እንዳተሰምዖ። እታ ትማሊ ዑፍ ገነት ትመስል ዝነበረት ሎሚ እሞ ኸዓ ኣብ ሓፂር ግዜ ከምዚ ዝበለ ኣሰንባዲ ለውጢ ምርኣያ እዩ ውሽጡ ዝተተንከፈ። "ተመስገን፣ ምሽ የፍቅረካ እየ፣ ዳንኤል ዝበለካ ኩሉ ሓሶት እዩ" ምስ በለቶ ስንብድ በለ። ዳንኤል ክስንብድ ዝኸኣለሉ ምኽንያት ሚካል ውልፍቲ ምንባራ መን ይመስክረሉ? ኣብዚ ግዜ እዚ ሚካል ናይ ኣእምሮ ሕማም ጌራ ስለ ዘላ ንተመስገን ከምዚኣ እንተኢለዮ ብምንታይ ይኣምን? ብዘይብኡ ክነግሮ ዝግብኦ ሓቢአሉ ከብቅዕ ሓቢእሉ እንተዘዕወት እውን ጽቡቕ እዩ ነይሩ። ግና ከምቲ ዝሓሰቦ ኣይኮነሉን። ሒዝዋ ናብ ገዛ ክኣቱ ግድን እዩ ነይሩ። ኣብ ኣፍ ደገ ከይበጽሐ ከሎ ሓንቲ ዓባይ ሰበይቲ ዝተሸገራ ይመስላ እናጎያ ናብኡ ገጸን ክመጻ ረኣየ። ኣንታ ብሩኽ፣ ኣንታ ወደይ ብሩኽ ኩን፣ ካበይ መሊስካያ? በልኦ። ዳንኤል ዓባያ ምዃነን ገመተ። ኣብዚኣ ጸኒሓትኒ ኢሉ ምስአን ናብ ውሽጢ ኻንሾላ ኣተወ። ሚካል ዳንኤል ምስ ፈነዋ ትኺላ ናብ መደቀሲ ክፍላ ኸደት። ነተን ዓባይ ሰበይቲ ድማ ንኸይትወፅእ ተጠንቀቓላ ኢኽን፣ ክመጸክን እየ ኢልወን ወፀ። ዳንኤል ጠንቂ መእሰሪ ተመስገን እንታይ ምዃኑ ዛጊት ኣይፈለጠን ዘሎ። ድሕሪ ትምህርቲ ናይ ኣነስቴዝያን ምውድኦም ንኻልኣይ ሰሙን ኣብ ዕረፍቲኦም ዘለዉ። ካብቲ ልዕሊ ኩሉ ዘሕዘኖ ግና ናይ ሚካል ጥዕና እዩ። ሰባት ተነቀፍቲኦም ኣለዉ እናበልካዮም ይመቱ፣ መይቱ እናበልካዮም ይሰሩ። ዳንኤል ሓድሽ ሓሳብ እዩ ኣማዕቢሉ። ንሚካል ንዘለዎ ኣመል ናይ ምግዳፍ ዝወሰዶ ተበግሶ ብሰንኪ ተመስገን ምእሳሩ ነቲ ንኽልቲኦም ኣራኺቡ መጻኢ ህይወት ሚካል ንተመስገን ብምንጋር ብሩህ መጻኢ ሚካል ተሰናኺልዎ እዩ። ዝግበር ነገር የለን። ሕጂ ግን ንዕኡ ኣወንዚፉ ሚካል ብኸመይ ናብ ንቡር ህይወታ ትምለስ እዩ ዝሓስብ ዘሎ። ምስቲ ቀሲሞ ዘሎ ትምህርቲ ዝሳነ ብምዃኑ መጠን ከም ዝዕወት ሙሉእ ተስፋ ገበረ። ኣብ ሆስፒታል ቅድስቲ ማርያም ዘሎ ዶክተር ሓደ ካብቶም ዝመሃሮም መምሃራን ስለ ዝኾነ ካብኡ ተወሳኺ ሓበሬታ ክወስድ ወሲኑ እዩ። ሓድሽ ዓመት ምስ ቻንቹ ይምስዩ ብዝሓዘላ ቆጸራ መሰረት ኣብ ኣኽርያ መጺኡ ወሲድዋ። ቻንቹ ክዳውንታ ቀያይራ ከምታ ኣብ ሰማይ ወፅያ ዝነበረት ወርሒ ደሚቓ ተረኣየቶ። እናሓደረት ትኹላዕ ዘላ መሰለቶ። ኣብ ልቡ ጥልቕ ዝበለ ፍትወት ይውስኽን ይሰርጽን ኣሎ። ግን እንታይ እሞ ይገበር? ናይ ክልቲኦም ሓሳብ ክልተ ዘይራኸቡ ጫፋት ኮይኑ። ናብ ማእከል ከተማ እዮም ኣትዮም። ጎደና ሓርነት ካብ ዓቕማ ንላዕሊ ህዝቢ ክውሕዛ ጀመረ። ብዝተፈላለዩ ሕብርታት ወቂባ ነበረት። ሽዑ ቆልዓ ይኹን ዓቢ ነታ ትመጽእ ዘላ ሓዳስ ዓመት መባልዕቶም ንኽትከውን ብምምናዮም ብሃንቀውታ ዝቕበልዋ። ነታ ዓመት ሙሉእ ዝነበሩላ እንተ ብጽቡቕ እንተ ብሕማቕ ደሓን ኩኒ ብምባል ይፋነውዋ። ያፌት ኣከዳድንኡ ዝወፀ ይብሉን። ተኸዲንዎ ዝነበረ ጸሊም ሕብሪ ናይ ላዕልን ታሕትን ምስ ጻዕዳ ሕብሪ ዘለዎ ቁልፊ ጻዕዳ ጫማ እዩ ነይሩ። ጭሕሙ ላጽዩ ሙሉቕሉቕ ይብል ነበረ። ምስቶም ካብን ናብን ላዕልን ታሕትን ብፍሕሽው መንፈስ ሸናዕ ዝብሉ ዝነበሩ ሰባት እዮም ተጸንቢሮም። ነቲ ኣብ ነፍሲ ወከፍ ትካል ብዝተፈላለየ ቅዲ ዝተሰቕለ መግለጺ ናይ ሓድሽ ዓመት ትመጽእ ምህላዋ ዝሕብሩ መብራህትታት እናተዓዘቡ እዮም ሸናዕ ዝብሉ ዘለዉ። ገና ሰዓት 9 እዩ ነይሩ። ገሊኦም ድማ ኣብ ባራት እናሰተዩ ብሃንቀውታ ነታ ትመጽእ ዘላ ዓመት እናተጸበዩ ኣብ ማእከል ጣውላ ሽምዓ ወሊዖም ውኻዕካዕ እናበሉ ይጽበይዋ። ነታ ዝሓለፈት ዓመት ንበይኖም ኮፍ ኢሎም ኣብ ጽምዋ ኮይኖም እንታይ ኣፍሬ ኢሎም ንነብሶም ዝሓቱን ኣብዛ ትመጽእ ዘላ ዓመት እንታይ ክገብር ኣለኒ ዝበሉ ሰባት እውን ኣለዉ። ገሊኦም እውን ካብ ገዛ ከይወፁ ምስ ስድራ ቤቶም ቡን እናሰተዩ ወጃዕጃዕ እናበሉ ሰናይ ትምኒቶም እናገለጹ የሕልፍዎም። ያፌትን ቻንቹን ብጎኒ ሪኖ ሬስቶራንት ቢሎም ተኺሎም ከዱ። ጽርግያ ሰጊሮም ናብ ባቢሎን ብምባል ካርቱም ሆቴል ኣተዉ። ነታ ቀዳመይቲ ክፍሊ ሰጊሮም ናብቲ ነዊሕ ኣዳራሽ ሬስቶራንት ዝብል ጽሑፍ ዘለዎ ኣተዉ። ካርቱም ሆቴል ብ1955 ዓመተ ምህረት እዩ ብኢንጂነር ሲልበሪ ዝተሃንጸ ግሩም ህንጻ እዩ። መግቢ ኣዚዞም ክምገቡ ጀመሩ። ለስላሳ ኣዚዞም ስለ ዝነበሩ ነቲ ምግቢ የካፍይዎ ነበሩ። እቲ ዓቢ ኣዳራሽ ሰብ መሊኡ ነበረ። ያፌት ገለ ክብል ዝደለየ ይመስል ነቲ ኮሊስዎ ዝነበረ ቀልጢፉ ወሓጦም። ቻንቹ ክትሕጎስ ትደሊ ዶ? በላ ህስስ ዝበለ ፍሽኽታ እናረኣየ። ብትሕትንኡ ዝተገረመት ቻንቹ ንኽሳዳን መንኩባን ብኽልተ የእዳዋ ንግንባራን ነንቀሳቐሰት። ኣይተረዳእንን በለቶም። ማለተይሲ ሕጉስ ዝኾነ ህይወት ከተሕልፍ ትደሊ ዶ? ዋ፣ ክሕጉስ ዘይደሊ ሰብ ኣሎ ዲኸ? ቻንቹ ንሕትኡ ብሕቶ መለሰትሉ። ያፌት እንታይ ነጥቢ ክሃርም ከም ዝደለየ ብውሽጡ የሰላስል ነበረ። ዕላምኡ ነቲ ዒሕ እናበለ ጸይርዎ ዘሎ ሓያል ፍቕሪ ንምዕዋት እዩ። ምስ ወላዲቱ ተረዳዲኡ ወዲእዎ እዩ። ኣብዘን ዝመጻ ክልተ ወይ ሰለስተ መዓልትታት ናይዛ ሓዳስ ዓመት ሽማግለታት ክሰዱ ምዃኖም ፈሊጡ ኣሎ። ኣብዛ ትመጽእ ዘላ ዓመት ምስ ቻንቹ ቃል ኪዳን ክኣስር ድማ እዩ ወዲእዎ ዘሎ። ጽቡቕ ኣለኺ ቻንቹ፣ ግን ኩሉ ግዜ ዝተውዕለልክሞ ልብኺ ኣርሒቑ ይገይሽ። እዚ እንትብሊ ስለምንታይ ከምኡ ትኾኒ ኣለኺ? ሎሚ እየ ደፊረ ዝሓተኪ ዘለኹ። ትርጉምን ዕላማን ህይወት እኳ ሓጎስ ንምርካብ እዩ። ዋ፣ በል ኣነስ ሕጉስቲ እየ። በለቶ ቻንቹ ካብ ክሳድ ንላዕሊ ናይ ውሽጣ በርቢሩ ፈሊጥዎ ከም ዘሎ ግና ኣይጠፍኣን። ዓጽመ ስጋኣ ደኣዩ ምስኡ ነይሩ እምበር መንፈሳን ቀልባን ግን ጌሹ እዩ ነይሩ። ናይ ልቢ መገሻ። ሓጎስ ካብ ውሽጥኻ ኢኻ ትረኽቦ። ነቲ ዘይደልየካ ክትረክብ ኢልካ ኣብ ክቱር ሓሳብ ኣቲኻ ኣደዳ ጭንቀት ትኸውን። ነቲ ዝደልየካ ክትቀርቦ እዩ እቲ ዝበለጸ ነገር። ምኽንያቱ ንሱ ስለ ዝደልየካ ዘሎ ብዝከኣሎ መጠን ሕጉስ ክትከውን እዩ ዝጽዕር። በላ ያፌት ዝኣዘዝዎ ምግቢ በሊዖም ምስ ወድኡ ካብ ካርቱም ሆቴል ወጹ። ቻንቹ ብዘረባ ያፌት ተተንኪፋ ነበረት፣ ግና ብዓቕሊ ክትጽበ ከም ዘለዋ እያ ነዛ ነብሳ የእሚናታ። ፍርቂ ለይቲ ክትከውን ናይ ደቓይቕ ጥራይ ተሪፍዋ ነበረ። ኣብ ጎደና ሓርነት ዝነበረ ሰብ ጸጉሪ ርእሲ እዩ። ክልቲኦም ድማ ምስኦም ተጸንበሩ። ልክዕ ፍርቂ ለይቲ ድማ ርችት ክትኮስ ጀመረ። ጨብጨባ ይኹን ፋጻ ኣመና በዝሐ። ያፌት ካብ ዳሕረዋይ ጅብኡ ሰታሪት ኣውጺኡ፣ "እንቋዕ ናብ ሓድሽ ዓመት ኣብጽሓኪ" ኢሉ ፖስት ካርድ ንቻንቹ ሃባ። "የቐንየለይ" ፍሽኽ በለት ቻንቹ። ነቲ ካብ ዝተፈላለዩ መኣዝን ዝትኮስ ዝነበረ በብዓይነቱ ሕብርታት ይኹን ቅርጽታት ዝፈጥር ዝነበረ ርችት ነታ ኣብ ሰማይ ወጺኣ ዝነበረት ወርሒ መሊሶም ኣድሚቖማ ነበሩ። ኣብ ቤት ጽሕፈት እዩ ዘሎ። ካፒተን መሓሪ ንተመስገን ንልዕሊ 3 ሰዓት ዝኣክል ምርመራ ኣካይድሉ፣ ዝኾነ ነገር ግን ክረኽበሉ ኣይከኣለን። ናብ ካልኣይ ጥርጡር ዝኾነ ዳንኤል ንኽሰግር ኣብ ሓሳብ ኣተወ። ካፒተን መሓሪ ዋላ እኳ ተመስገን ካብ ኣዘራርብኡ ይኹን ትሕትንኡ ናይ እከይ ተግባር ኣመል ዘለዎ ዘይምዃኑ እንተኣመነ፣ ኣብ መስርሕ ምክትታል ገበን ፖሊስ ብጥርጣረ እዩ ዝምራሕ። ከምኡ ስለ ዝኾነ እዩ ድማ ንተመስገን ኣሲርዎ ዘሎ። ካፒተን ነታ ብቤት ፍርዲ ዞባ ማእከል ጸብጻቡ ኣቕርቡልና ትብል ትእዛዝ ዝሃብዎ እሞ ብደቂቕ ክደጋግማ ዝጀመረ ዘቋረጻ ናይ ክሲ ወረቐት ካብቲ ኣብ ቅድሚኡ ዝነበረ ብዝሒ ወረቓቕቲ ኣብ ፋይል ዝኣተወ ስሒቡ ብምውጻእ ክነባ ጀመረ። ቴድሮስ ነታ ኣብ ባጽዕ ዝተላለያ ጓል ኣኸቲሉ እዩ ናብ ኣስመራ መጺኡ። ገንዘቡ ጌና እዩ ዘሎ። ነቲ ኣዋርቕ እሞ ዛጊት ኣይተንከፈሉን። ባርቺ ከም ዝሞተት ናብ ባጽዕ ምስ ገሸ እዩ ፈሊጡ። ቴድሮስ ኣብ ጊንዳዕ ከዕርፍ ደው ምስ በሉ ሽጋራ ወሊዑ ኣብ ደንደስ ጽርግያ ደው ኢሉ ነበረ። እታ ገንዘቡ ክተዋድኦ ዝመጸት ኣብ ባጽዕ ትሰርሕ ባሪስታ ግን ኣብ መኪና ደቂሳ ነበረት። ንቴድሮስ ካብ እትላለዮ ጀሚራ ልዋም ድቃስ ዝበሃል ኣይረኸበትን። ድሕሪ ፍርቂ ሰዓት ጉዕዞኦም ቀጸሉ። ልክዕ ሰዓት 6:30 ናይ ምሸት ኣብ ከባቢ ቤት ትምህርቲ ኣዱሊስ ወረዱ። ኣብ እንዳ ኣውቶቡስ ክወርድ ኣይመረጸን። ነባሻውል ጎቦ ጎቦ ገይሩ ክኣትዋ እዩ መሪጹ። ካፒተን መሓሪ ኣብ ሕሉፍ ድሕረ ባይታ ክሱስ ዝብል ንኡስ ኣርእስቲ በጺሑ ኣዒንቱ ብምሕሳይ ንባቡ ቀጸለ። ቴድሮስ ብብዝሒ ሪከርድታት ዘለዎ ሰብ እዩ። መብዛሕትኡ ድማ ብስርቅን ብሓሽሽ ምሻጥን እዩ ነይሩ። ኣብዛ ዝሓለፈት ዓመት ጥራይ ሰለስተ ግዜ ዓበይቲ ገበናት ፈጺሙ ነይሩ እዩ። እዚ ካብ ካልኦት መደበራት ዝተኣከበ ሓበሬታ ዘጠቓለለ እዩ። ቴድሮስ ብጎደና እንዳ ማርያም ኣቢሉ ናብ ማእከል ሹቕ ዝወስድ ቀንዲ ጎደና ሒዙ ወረደ። ንጸጋም ብምዕጻፍ ድማ ናብ ዕዳጋ ሓራጅ ኣተወ። ናብ ሜዳ ኤርትራ ብምእታው ብዕዳጋ እኽሊ ኣቢሉ በታ ህዝባዊት ሽቓቕ መሳልል ወሪዱ ናብ ቤት ትምህርቲ ጃልያ ዝወስድ ጎደና ሓዘ። ኣብቲ ከባቢ ካብ ዝርከባ መዕረፊ ጋይሽ ድማ መዕረፊ ዝኾኖ ሓዙ። ካብቲ ከባቢ ብዙሕ ከይረሓቑ ክሰትዩ ምስ ኣምሰዩ ኣብታ ዝተመዝገቡላ ሆቴል ድማ ሓደሩ። ያፌት ምስ ወላዲቱ ብዝገበሮ ምርድዳእ መሰረት ዘፍቅራ ጓል ከም ዘላ እዩ ነጊርዋ። ብርግጽ እዩ እምበኣር ገዛኣ ዘይፈልጦ ኣብ ከባቢ እንዳ ሓትንኡ ምዃኑ ግን ነጊርዋ እዩ። ኣብዚ እዋን እዚ ድማ ወላዲቱ ምስ ሓብተን ንኽትውዕል ኣብጽሓኒ ስለ ዝበለቶ ከብጽሓ እዩ ዝኸይድ ዘሎ። "መን እዩ ሽማ ያፌት ወደይ?" በለቶ ኣዲኡ ንሓብተን ክትሓትት ስለ ዝደለየት እያ ትመስል። "ሳሮን እያ ትበሃል፣ ኣብ ቤት ትምህርትና ግን ብቻንቹ እያ ትፍለጥ" በላ ያፌት ብምቕጻል። "መዓስ ድዩ ክኸይድ ሓወቦይ?" ደሓን ኣንታ ያፌት ወደይ፣ ኣብዚ ቀረባ መዓልቲ ክመጽእ እዩ። ስድራ ቤታ ኸ ኣለዉ ድዮም? እወ ኣለዉ። መኪና ኣብ ጸግዒ ጽርግያ ደው ኣቢሉ፣ ሰዓት ክንደይ ክመጸኪ? ደሓን፣ ሰዓት 4:30 ኣቢልካ ምጸኒ ኢኻ። ኢላቶ ወረደት። ያፌት ጉዕዝኡ ቀጸለ። ተመስገን ካብ ዝእሰር ኣብቲ ገዛ ዓቢ ክሳራ እዩ ወሪዱ። ብዓቢኡ ድማ እቲ ብዝኾነ ዋጋ ከፊልካ ዘይትረኽቦ መክኒ ዝዋግኡ ሰሓቕ ጠቕላላ እዩ ጠፊኡ። ኣደ ብርሀት ጓሂ ኣብ ከብደን ኣትዩ ኣደዳ ሕማሜን ኮይነን። ካብ ገዛ ተፈልዩ ዘይፈልጥ ወደን ልዕሊ ሰሙን ተፈልዩ እሞ ኸኣ ኣብ ቤት ማእሰርቲ ብፍጹም ክቕበልኦ ኣይከኣላን። ምንያ ጓለን እንተዘይትህሉ ነይራ ምንባር ዝበሃል ምኸበደን ነይሩ። ሳላ ምንያ ጓለን ግን ንጓሂኤን ዘረጋግእ ቅዱስ ተግባር እናገበረት ትረሳረሰን። ቡን ቆሌን እናወቐጣ ከለዋ እያ ሓፍተን ዝኣተወት። ስንብድ ድማ በላ። ኣብ ጎነን ኮይና ደው ዝበለት ብልቢ ዝፈትወኣ ምንኣስ ምንኣስ ሓፍተን እያ። ድሕሪ ምስዕዓም ኣብ ፊተን ኮፍ በላ። ምንያ ደኣ ኣበይ ከይዳ? ሓተተት ምንኣስ ሓፍተን። ኣላ ኣብዚ ጎረቤት እያ ትህሉ፣ ኣበይ ከይትኸይድ ኢልክያ ኢኺ? በላ ኣደ ብርሀት ነቲ ዝወቕጠኦ ቡን ኣብ ጀበና እናእተዋ ብመሽረቕረቕ ማይ ዓቂነን ብምእታው ሰኽተተኣ። እንታይ ከ ይብሉ ኣለዉ? ኣየይ፣ ወላ ዝበሃል የለን። ተመስገን ወደይ ዘይናቱ እባ ረኺቡ። እዚ ዕድለይ ደኣ ይልክሞ ከይህሉ እንተ ሓፍተይ። በላ ኣደ ብርሀት። ዋዕ፣ ከምኡ ትበሊ። እግዚኣብሔር ዝሓሰቦ ስለ ዝኾነ ጸሎትኪ ጥራይ ግበሪ። ደሓር ሓንቲ ይከውን እዩ። ፈሊሓ ዝወረደት ጀበና ምስ ሰኸነት ቀዲሐን ሃባኣ። ኣደ ብርሀት ዘረበአን ቀጸላ። እቲ ዓርኩ ዳንኤል ዝበሃል ይከታተሎ ከም ዘሎ እዩ ነጊሩኒ። ጥዑይ ወዲ እኳ ክንዳና ንሱ ተሸጊሩ ላዕልን ታሕትን ክብል ከፊእዎ ምስኪናይ። በለኣ ንሓፍተን። ነታ ሒዘንኣ ዝነበራ ፍንጃል ኣብ ሸሓኒ እናገበራ ድማ፣ እቲ ወድኺ ካንዲ ናብዚ ገዛ ምምጻእ ኣብዩ? በለኣ። እቲ ስራሕ እንዲ ምጥዓም ኣብይዎ እምበር ኣብዚኣ እንዲ ብጺሐኒ ኸይዱ። ኣቦኡ ምስ ከደ ካብ ስራሕ ናብ ገዛ፣ ካብ ገዛ ናብ ስራሕ ጥራይ እዩ ዝመላለስ። ኣደ ብርሀት ካልኣይቲ ቡን ቀዲሐን ሃባኣ። ዘረባ እንዶ ግዳ ዘኪረ፣ ኣብዚ ከባቢ ሳሮን ትበሃል ኣላ ድያ? ቻንቹ ኢሎም ዝጽውዕዋ። ኣላወ፣ ኣይ ጓለይ እንድያ። ሳላኣ እንድየ ደኣ ምሳሕ ይኹን ድራር ናብ ተመስገን ካብ ምኻድ የዕሪፈ ዘለኹ። በየን ደኣ ፈሊጥክያ? ሓተታ ኣደ ብርሀት ግርም ኢልወን። እዚ ወደይ ንዓኣ እንዲ ሕተትለይ ዝብለኒ ዘሎ። ምስ በለተን ካብቲ ኮፍ ኢለናሉ ዝነበራ ሓፍ ብምባል፣ መታን ክትርእያ ክጽውዓ እየ ዝሓፍተይ። ኢለን ከዳ። ኣይደንጉያን ተመሊሰን መጻ። ቻንቹ ጥርጥር እናበለት እትው ምስ በለት፣ ጋሻ ከም ዘሎ ምስ ረኣየት ሰኸኽ በለት እሞ ሕንከት ተሰምዓ። ሳሮን ጓለይ፣ ምንያ እባ ጸውዕለይ? በላ ኣደ ብርሀት። ንዓይ እንዶ ለኣኽኒ፣ እንታይ ክደሊኺ ነይርኪ? ደሓን በሊ ጽንሒ ኢለ ክጽውዓኪ እየ። በለኣ ቻንቹ ጥርጥር እናበለት ወጸት። ዋይ፣ መልክዓ ደኣ ጽብቕቲ፣ ጨው ዘለዋ ተፈታዊት። በለተን ሓፍተን። ሳልሰይቲ ተባሪኸን ነበራ። ክልቲኤን ኣሕዋት ክሳብ ያፌት ዝመጸን ጉጅም ክብላ ወዓላ። ምንያ ነቲ ዛሒሉ ዝነበረ ኣቑሑት ኣብ ሸሓኒ ብምጥርናፍ ኣብ ካንሸሎ ብምዃን ተሓጻጽብ ነበረት። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ መበል 18 ክፋል ዛንታና ልብ ወለዳዊት ዛንታ ሚካል ምዃና እዩ። ኣብዚ ክንዛዝም ኢና። ምርኻብና ኣብ መበል 19 ክፋል እዩ ክኸውን። ክሳብ ሽዑ ስለምክትታልኩም ኣዚና ኢና ነመስግን። ኣብ ዘለኹሞ ሰላምን ጥዕናን ብምምናይ ንሰናበት። ሰሰናዩ።